ኣርእስታ ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ዝተፈላለዩ ከባቢታት ሃገርና ዝተፈላለየ ዓቐን ዘለወን ሓያሎ ከዘንቲ ማያት ምህናጸን ይፍለጥ። ከም ውጽኢቱ ድማ ኣብ ምውሓስ ዝስተ ማይ ሰብን ጥሪትን ከምኡ እውን ኣብ ምድንፋዕ ሕርሻዊ ምህርቲ ብቐንዱ ድማ ልምዓት ጀራዲን ዓቢ ኣበርክቶ ይገብራ ኣለዋ። ኣብተን ከዘንቲ ማያት ዓሳታት ንምፍራይ ዝካየድ ዘሎ ጻዕርታት ድማ ኣካል ናይዚ እዩ። ብዛዕባ ኣብ ዲጋታት ጋሽ ባርካ ዝካየድ ዘሎ ንጥፈታት ምፍራይ ዓሳታትን ውጽኢቱን ኣመልኪቱ ወኪል ኤሪና ኣዱንያ ገብረ ማርያም ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዲጋታት ዓሳ ንምፍራይ ዝካየድ ዘሎ ጻዕሪ ኣብ ዞባ ጋሽ ባርካ ኣተባባዒ ውጽኢት ይርከቦ ከም ዘሎ ኣብ ሚኒስትሪ ሃብቲ ባሕሪ ሓላፊ ጨንፈር ምርባሕ ዓሳ ኣብ ጥዑም ማይ መንእሰይ ደጀን ፎቶ ሓቢሩ። ዕላማ ናይቲ ኣብ ዲጋታት ገርሰት፣ ፋንኮራዊ፣ ፋንኮ ጽሙኡን ባደሚትን ዝካየድ ዘሎ መደብ ከዘንቲ ማያት ኣብ ርእሲ እቲ ዝህብዎ ኣገልግሎት መስኖኣዊ ሕርሻ ኣብ ዝተፈላለዩ ዓሳታት ብምርባሕ ኣብቲ ከባቢ ዝነብር ህዝቢ ተጠቃሚ ዝኾነሉ ባይታ ንምፍጣር ምዃኑ ብምምልካት፣ ዛጊት ሰለስተ ዓይነት ዓሳታት ተራቢሖም ብጽቡቕ ይስስኑ ከም ዘለዉ ኣነጺሩ። ቲላፒያ፣ ካትፊሽን ሌቪዮን ካብቶም ኣብተን ዲጋታት ተፈቲኖም ጽቡቕ ዝስስኑ ዘለዉ ዓይነት ዓሳታት ምዃኖም ዝጠቐሰ መንእሰይ ደጀን፣ እቲ ናይ ምብዛሕ መስርሕ ኣብ ማእከል ምርምር ማይ ስርዋ ብዝካየድ ስነ ፍልጠታዊ መጽናዕቲ ዝተሰነየ ከም ዝኾነ ገሊጹ። መንእሰይ ደጀን ኣብ መወዳእታ ኣብ ዲጋታት ዓሳታት ብምፍራይ ህዝቢ ተጠቃሚ ዝኾነሉ ባይታ ንምፍጣር ዝካየድ ዘሎ ጻዕሪ ንኽዕወት ጉጅለታት ምግፋፍ ዓሳ ክቖማ ከም ዝግባእ ብምሕባር፣ ነቲ መደብ ንምዕዋት ህዝብን ኣካላት መንግስትን ኣበርክቶኦም ከዕዝዙ ተላብዩ። ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ልዕሊ 4,300,000 ናቕፋ ዝዋግአን ብነጽጊ ማይ ዘስትያ መሳርሒታት ን29 ኣብነታውያን ሓረስቶት ዓዲሎም። እተን ኣብ ምድንፋዕ ሕርሻዊ ምህርቲ ልዑል ተራ ዘለወን መሳርሒታት ብኹሉ መለክዒታት ህርኩታት ንዝኾኑ ኣብነታውያን ሓረስቶት፣ ብዝቐንዱ ድማ ኣብ ምፍራይ ጽሩይ ዘርኢ ስርናይን ዘይቲ ኣድርን ንዝተዋፈሩ ኣልማዕቲ ብነጻ ከም እተዋህባ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ኢያሱ ኣሰፋው ሓቢሮም። ክኢላ ልምዓት መስኖ ኢንጂነር ስምዖን ኣብርሃ ንኣጠቓቕማን ኣዘረጋግሓን ናይቲ መሳርሒታት ኣመልኪቱ ብ19 መስከረም ኣብ ከተማ መንደፈራ ንሓረስቶት ኣብ ዝሃቦ ሓበሬታ፣ በዚ ዘመናዊ ኣገባብ ተጠቂምካ ዝካየድ ሕርሻዊ ንጥፈታት ውጽኢቱ ልዑል ኣብ ርእሲ ምዃኑ፣ ካብቲ ብሞተረታት ዝግበርን ሃልኪ ማይን ጉልበትን ዘለዎን ኣገባብ ዝበለጸ ምህርቲ ከም ዝርከቦ ኣረዲኡ። ካብቶም እቲ ሓገዝ ዝተገበረሎም ኣብነታውያን ሓረስቶት ኣቶ ኤፍሬም ኣብርሃ፣ ነቲ መሳርሒታት ድሮ ኣብ ገራውቱ ተኺልዎ ምሩጽ ዘርኢ ስርናይ ከልምዓሉ ጀሚሩ ምህላው ጠቒሱ፣ ዛጊት ረኺብዎ ብዘሎ ውጽኢት ዕጉብ ምዃኑ ኣረዲኡ። ኣብ ንኡስ ዞባ መንደፈራ ሓላፊ ቁጠባዊ ልምዓት ኣቶ ማእከለ ተስፋ ማርያም ብወገኑ፣ ካብ ዝናብ ተጸቢኻ ዝካየድ ሕርሻዊ ኣተኣማማኒ ስለ ዘይኮነ፣ መንግስቲ ትሕተ ቅርጺ ከዘንቲ ማይ ብምህናጽን ዘመናዊ ናውቲ ብምውዳድን ምህርቲ ሕርሻ ንምዕባይ ጻዕርታቱ የሐይል ከም ዘሎ ብምብራህ፣ ሓረስቶት ነዚ ተገንዚቦም ዓጢቖሞ ንዘለዉ መሳርሒታት ብዝግባእ ተጠቂሞም ምህርቶም ክብ ከብሉ ተላብዩ። ብዘይካ ኣብ ንኡስ ዞባ መንደፈራ፣ ኣብ ንኡስ ዞባታት ድባርዋ፣ እምኒ ሓይሊ፣ ማይ ዓይኒ፣ ደቀምሓረን ዓዲ ዃላን ብነጽጊ ማይ ዘስትያ መሳርሒታት ንኣብነታውያን ሓረስቶት ከም እተዓደላ ዝረኸብናዮ ሓበሬታ ኣነጺሮም። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ጥዕና ጥሪት ንምውሓስ ክታበት ይወሃብ ከም ዘሎ ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣመልኪቱ። ኣብቲ መደብ ዝሳተፉ ዘለዉ ኣባላት ሚኒስትሪ ሕርሻ መንእሰያት ተስፋይ ተኽላይን ኣምለሶም ወልደ ኪዳንን ኣብ ዝሃብዎ ሓበሬታ፣ እቲ ደጋውን ውሽጣውን ሕማማት ንምክልኻል ዝዓለመ ንከብቲ፣ ጤለበጊዕ፣ መጽዓኛን ዝወሃብ ዘሎ ክታበት ሕማምን ደርቅን ናይ ምጽዋር ዓቕሚ ጥሪት ዘዕቢ ምዃኑ ገሊጾም። ሓኪም እንስሳ ኣቶ ከሰተ ፍሳሄ ብወገኑ፣ እቲ መደብ መቐጸልታ ናይቲ በብእዋኑ ጥዕና ጥሪት ንምውሓስ ክካየድ ዝጸንሐ መደባት ምዃኑ ብምጥቃስ፣ በቲ በብእዋኑ ዝካየድ ዘሎ ክታበት ዛጊት ተርእዮ ለበዳዊ ሕማማት ጥሪት ከም ዘይተራእየ ሓቢሮም። ኣቶ ከሰተ ኣስዒቡ፣ ኣብ ምሉእ እቲ ንኡስ ዞባ ዘለዋ ጥሪት ንምኽታበን ናብ ኩለን ምምሕዳራት ከባቢ ክንቀሳቐሱ ምዃኖም ብምሕባር፣ እቲ ክታበት ኣብ ምውሓስ ጥዕና ጥሪትን ምድንፋዕ ምህርተንን ኣገዳስነቱ ልዑል ብምዃኑ፣ ኩሎም ወነንቲ ጥሪት ኣብ ዝተመደበሎም ግዜን ቦታን ጥሪቶም ከኽትቡ ኣዘኻኺሮም። ወነንቲ ጥሪት ብጊደኦም፣ እቲ በብእዋኑ ንጥሪቶም ዝወሃብ ክታበት ኣብ ጥዕነአን እወታዊ ውጽኢት ስለ ዘለዎ ብዝለዓለ ክድፍኣሉ ኣተሓሳሲቦም። ባይቶ ሽማግለታት መኸተ ኤርትራውያን ነበርቲ ጀርመን ኣብ ከተማ ማንሃይም ካልኣይ ጉባኤኡ ከም ዘቃንዐ ዝግለጽ ዜናዊ ሓበሬታ ብመንገዲ መርበብ ሓበሬታ ሻባይት በጺሑና ኣሎ። ሃብቶም ፍረዝጊ ንዘወሃሃዶ ትሕዝቶ ፍረወይኒ ፍጹም ከተቕርቦ እያ። ባይቶ ሽማግለታት መኸተ ኤርትራ ነበርቲ ጀርመን ንሓልዋ እዛ ሃገር ኣብ ትሕቲ ዝብል ቴማ ብ14 መስከረም ኣብ ከተማ ማንሃይም ካልኣይ ጉባኤኡ ኣቃኒዑ። ኣብቲ ካብ መላእ ጀርመን ተወኪሎም ዝመጹ ብርክት ዝበሉ ኤርትራውያን ኣባላት ሽማግለታት መኸተን ወከልቲ ሃገራውያን ውዳቤታትን ዝተረኽብዎ ጉባኤ፣ ኣምባሳደር ኤርትራ ኣብ ጀርመን ኣቶ ጴጥሮስ ጸጋይ ብዛዕባ ህሉው ኩነታት ሃገርን ተራ ዜጋታትን ኣመልኪቱ ሰፊሕ መግለጺ ኣቕሪቡ። ኣምባሳደር ጴጥሮስ ኣብ መግለጺኡ፣ ልኡላውነት ሃገር ንምውሓስን ልምዓታዊ መደባት ንምዕዋትን ዝካየድ ዘሎ ቃልሲ ብዘይተሳትፎ ሓፋሽ ክሰምር ከም ዘይክእል ብምዝኽኻር፣ ኣብ ልዕሊ ኤርትራ ዝተስገደደ እገዳን ቀጻሊ ተጻብኦታትን ሳላ ንጡፍን ውሁድን መኸተ ህዝቢ ኤርትራ ከም እተዳኸመ ገሊጹ። ኣብቲ ጉባኤ ባይቶ ሽማግለታት መኸተ ጀርመን ንንጥፈታት ፈጻሚት ሽማግለ መኸተ ድሕሪ ምግምጋም፣ ንዝቕጽል ናይ መኸተ ንጥፈታት እተዋህድ ብ50 ሚእታዊት መንእሰያት ዝቖመት ፈጻሚት ሽማግለ መሪጹ። ተጋባእቲ ኣብ መወዳእታ፣ ኣንጻር ኤርትራ ንዘንቀዱ ተጻብኦታትን ዘይፍትሓዊ እገዳን ዝኹንን፣ ከምኡውን ድልውነቶም ንዝሓየለ መኸተን ምድንፋዕ ልምዓታዊ መደባትን ዘረጋግጽ ውሳነታትን ለበዋታትን ብምትሕልላፍ ጉባኤኦም ዛዚሞም። ከም ኣካል ናይቲ ትሕዝቶ ማይ ብምህብታም ውሕስነት መግቢ ንምርግጋጽ ዝካየድ ዘሎ ጻዕርታት፣ ኣብ ምልማዕ ጀራዲን ተዋፊሮም ዝነጥፉ ሓረስቶት እውን ጠለብ ዕዳጋታት ንምምላእ ጻዕርታት ይገብሩ ከም ዘለዉ እዮም ዝገልጹ። ሓረስቶት ንጥቕሙን ኣበርክትኡን ተገንዚቦም ኣብ ምልማዕ ጀራዲን ጥራይ ከይተሓጽሩ፣ ኣብ ምርባሕ እንስሳታት እውን ብዝለዓለ ክነጥፉ እውን ምትብባዕ ይግበር እዩ። ኣብ ምልማዕ ጀራዲንን ምርባሕ እንስሳታትን ዝነጥፉ ዘለዉ ሓረስቶት ንኡስ ዞባ መንደፈራ ኣመልኪቱ ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኤልሳ ተስፋማርያም። ኣብ ምልማዕ ጀራዲንን ምስባሕን ምርባሕን እንስሳታትን ዝነጥፉ ዘለዉ ሓረስቶት ንኡስ ዞባ መንደፈራ፣ ጠለብ ዕዳጋታት ንኸማልኡ ምህርቶም ንምዕባይ ዘካይድዎ ዘለዉ ጻዕሪ ከደንፍዑ ክኢላ ልምዓት መስኖ ኢንጂነር ፋሲል ክፍላይ ሓቢሩ። ኢንጂነር ፋሲል፣ እቶም ሓረስቶት ኣብ ምልማዕ ጀራዲን ጥራይ ከይተሓጽሩ፣ እንስሳታት ብምርባሕ ቀረብ ጸባን ስጋን ንምውሓስ ንዘካይድዎ ዘለዉ ጻዕሪ ብምምጓስ፣ ሕርሻዊ ንጥፈታቶም ዝያዳ ውሑስ ክኸውን ምእንቲ፣ ሓጽብታትን ራህያታትን ብምስራሕ፣ ትሕዝቶ ማይ ንምህብታም ዘሰላስልዎ ስራሕ ኣበርቲዖም ክደፍእሉ ኣዘኻኺሩ። ኣብ ከባቢ መንደፈራ ኣብ ምልማዕ ጀራዲንን ምርባሕ ኣባጊዕን ዝነጥፍ ዘሎ ሓረስታይ ዮሴፍ ብርሃነ ንኤሪና ኣብ ዝሃቦ ሓበሬታ፣ ብምርባሕ ኣባጊዕ ብዝጀመሮ ስርሓት ኣዝዩ ስለ ዝተተባብዐ፣ ናብ ምልማዕ ጀራዲን ብምስግጋር ኣብዚ እዋን እዚ ልዕሊ 7 ሄክታር የልምዕ ከም ዘሎ ብምሕባር፣ ብርኩት ምህርቲ ክረክብ ተስፋ ከም ዘለዎ ኣረዲኡ። ልምዓት ጀራዲንን ምርባሕ እንስሳን ተመላላኢ ስራሕ ምዃኑ ዝጠቐሰ ሓረስታይ ዮሴፍ፣ ብዘለዎ ስንክልና ከይተዓንቀጸ ንዕቤት ሕርሽኡ ከይሰልከየ ይሰርሕ ከም ዘሎ ብምሕባር፣ ኣብዚ ዓመት እዚ 40,000 ሜተር ኪዩብ ማይ ክትሕዝ ዓቕሚ ዘለዋ ዲጋ ብምህናጽን ብነጽጊ ማይ ዘስትያ መሳርሒታት ብምትእትታውን ንጥፈታት ከማዕብል ይጽዕር ከም ዘሎ ገሊጹ። ኣብ ንኡስ ዞባ መንደፈራ ክኢላ ልምዓት ቡቕሊ ኣቶ ቴድሮስ ካሳ ብወገኑ፣ እቶም ኣልማዕቲ ጀራዲን ምህርቶም ንምዕባይ ንዘካይድዎ ዘለዉ ጻዕሪ ብምምጓስ፣ ኣብነታዊ ሓረስታይ ዮሴፍ ብርሃነ ኣብ ከባቢ ግራውቱ ተኺልዎ ዘሎ ልዕሊ 500 ፈልሲ ኣግራብ ኣብ ምክልኻል ፍግረ መሬት ልዑል ኣስተዋጽኦ ከም ዘለዎ ብምሕባር፣ ሓረስቶት ኣብነቱ ክኽተሉ ኣዘኻኺሩ።